سلام تخطاتلتنا زي channel كمي كان يخون كمي تخونو لومون كموتر نخلنا تتغمنا نتعبينا نزبل كوارستي إذا غريبا له ناي لوم عرس تمرتنا مبار حنتي نخلنا كتنكفت غليا زبلايا ساغا حدار دي بلز وي سينجل مخان ما ما بزق زينا حدا نقر زرون تلو سينجل مخان كم سنكل ناي زره مبزحتو سبسي سينجل كخون زي مرز دعوا سينجل صبو نقر زي بحال سينجل مالت الجي بين خامخان مالتيو ناب حدار كأتو وينا فقر نخاتو بستفل عليه من قدي سقطي يقبروا له تسب بين خاسي بين خامخان كم زي فنفون نجر جرنا نقرب لنا كم وجنا يكونن جزية لو بين خاط كون زلوا جزية خال لك ناب حدار كتات وزل لك سلزي ناي لو متمرتي تقمتات ناي بين خا مخان كريه الزمالت جن بين خا منبار مالتها يكونن استوسنا جزية سينجل كوينكا تقمتات تتقملوا شعو ناب حدار قربن دلدولون كينكا تصنع مالتي سلازي كاين ناوحكو ناب تمرتي كوستك امبارنا لو مارس تمرتنا single or married 7 benefits of being single سلازي حنتي كابتي بزح غزي تحتو single دي خاولا على حداري خاتبل يا سلازي وي relationship جابانا تا relationship تبلسي حرار غيرنا انتقصاغن فقري كون خل كله تي ريليشن شيب زبحال مرعات راح يكونن بحاله منبار ونالو فقر ون زبحال الله سلازي بتخاري خد لها ولا تيجي فقري كله تعرف ريليشن شيب يمزتو زياده كن او غنرينا انتي بينخا مخان انتي بليق اخم زلو كرخفتني زياده له مالتي قداميت benefit learn and grow more single people learn and grow more than people in relationship Taizi, in a study of 1,000 single and 3,000 married single people reported higher level of learning, positive change and growth. أبحد مصنع تستغايده شح single زخون سبات على شح بينهم زلو ثلاثة شعلما أب مرعى زلو سبات هم تيومم نعم استوسنا جزية تخطاتي لهم ريومم كاباتهم توم single زخون سبات زل عليه ኣብቲ ዝተገበረ መፅናዕቲ ዝለዓለ ናይ ምምሃርን ናይ ዕቤትን ናይ ለውጥን ከርእዩ ዘርኣዩ ኮይኖም ተረኺቦም ስለዚ ሰባት ሲንግል ከለዉ ዝለዓለ ናይ ክመሃሩ ናይ ክዓብዩ ናይ ክፈልጡ ተበግሶ ከም ዘለዎም እቲ ሪሰርች መደምደምታ ገይሩ ማለት እዩ they focus on bettering themselves as they have one less person to worry about ስለዚ እቶም በይኖም ዘለዉ ወይ ሲንግል ዘለዉ ዝለዓለ ዕድል ኣለዎም ነፍሶም ኣብ ምምዕባል ነፍሶም ኣብ ምልዓል መፅሓፍ ከንብቡ ኮርስ ንኽወስዱ ንኽመሃሩ ንኽስልጥኑ ሞያ ንኽገብሩ ዝተፈላለየ ዓይነት ንኽገብሩ ዝለዓለ ዕድል ኣለዎም ምክንያቱ እቲ እንኮ ክእምንዎ ዘለዎም ነፍሶም that's good እቲ እንኮ ክእምንዎን ኣጆኻ ክብልዎን ዘለዎም ነፍሶም ጥራይ ኣብ ፍቕሪ ወይ ኣብ ሓዳር ተሎ ሰብ ኩሉ ግዜ ምስቲ መፃምድቱ እውን ክላዘብ ክኽእል ኣለዎ ክንደይ ሰባት ኣለዉ መፃምድቶም ነቲ ናቶም ሕልሚ ዘይድግፍብሎም ሕጂ ኣብኡ ሕጂ ሓደ ኣገዳሲ ሕቶ ናይ ሂወት ይኸውን እታ መፃምድትኻ ወይ መፃምድትኺ ነቲ ንስኺ ትብገስዮ ዘለኹ ትምህርትን ዕብየትን እንተዘይደጊፎ እንታይ ትገብሪ ወይ እንታይ ትገብር ኣትሊስት ናብኡ ቅድሚ ምብፃሕካ ተጥፍኦ ግዜ ሓደ ውሳነ ክትውስን ትኽእል እንዲኻ ቅድሚ ናብኡ ምብፃሕካ ግን ክሳዕ ክንደይ ፀቕጥታት ኣለካ እንታይ ማለት እዩ ብዙሕ ግዜ ተጥፍእ ክንደይ ግዜ ድማ እቶም ንመፃምድቶም ከየሰንብዱ ወይ ከይኸስሩ ክብሉ ሕልምታቶምን መደባቶምን ጠጠው ዘብሉ ውሑዳት ኣይኮኑን ብፍላይ ደቂ ኣንስትዮ ብዙሓት ከምኡ ፅሕፋለይ ክመሃራ ክዓብያ እናደለያ ግን ኣዝዩ ብዙሓት ክብል ከለኹ እተን ዝፅሕፋለይ ናብኡ ዘተኮራ እየን ዝፅሕፋለይ ምክንያቱ ንክዓብያ ክብገሳ ከለዋ ጠጠው ስለ ዘብልወን ከምኡ ድማ እቶም ደቂ ተባዕትዮ ሕጂ ብሓፈሻ ቅድሚ ናብኡ ምብፅሑ እዮም ናብኡ ከዱ ዝደልዩ ትምህርቶምን ዕብየቶምን ቅድሚ ናብቲ ሓዳርን ገለን ምብፅሖም ክገብርዎ እዮም ዝመርፁ ስለዚ እዚ እውን ሓደ ኣገዳሲ ባእታ ነጥቢ እዩ ዝያዳ ግን እቲ ዝዓበየ ዕብየትን ትምህርትን ሲንግል ከለካ እዩ እቲ ሪሰርች ኢምፕሩቭ ገይርዎ ሓዳር ምስ ገበርኩ ምስ ተመርዓኹ ክገብር እየ ዝብል ኣይከኣልን እዩ ኢትስ ዲፊካልት بينخا خلاها تقبرو زي كالكس كمي غير كال اي 7 ساعه 7 وسركا كتقبرو تخل so that's really excuse try count كالاي single people are more flexible to decide وسانا نخغبرو زلا على flexibility دما ኣለዎም ወይ ካ ናይ ምትዕፅፃፍ ተኽእሎ ዝለዓለ እቶም single ዝኾኑ ኣለዎም ካብ ሰብ ሓዳር እንታይ ማለት እዩ they have more freedom to take chances in such as to learn a profession,
start a business, change career or place. single subway بين زلو سب بزح ريسك كوسد يخيل እዩ ንኣብነት ሪስክ ናይ ኣብ ሓደ ስራሕ ዝሰርሕ እንተሎ ንዑ ገዲፉ ሞያ ክጅምር ሪስክ ክወስድ ይኽእል እዩ ምክንያቱ እዚ ሕጂ ነፍሱ ጥራይ ስለ ዝኾነ እቲ ደመወዙ ገዲፉ ብውሕድ ክነብር ይኽእል እዩ በዓል ሓዳር ተኮይኑ ስድራ እንተለዎ ግን ብጣዕሚ ከቢድ ከምዘን ዓይነት ስጉምቲ ንክትወስድ it's very difficult ብዙሕ ነገራት ክትገብር ትግደድ ማለት እዩ ብዙሕ መፅናዕትን ብዙሕ ፍርህን ይፈጥረሉ ነዚ ኖርማል ነገራት ንኽእል ስለዚ ኣብ ሂወትካ inflexible ኢኻ ትኾን flexibility ናትካ እናጎደለየ ዝኸይድ ኣብ ፍቅሪ ናብ ሓዳር እንተኣቲኻ ምክንያቱ ንስኻ ዝበልካዮ ጥራይ ኣይኮነን ክኸውን ዘሎ እቲ ምሳኻ ዘሎ ሰብ እውን ክዛረብን ናብቲ ሓዳር ኣብቲ ፍቅሪ ናቱ ርእቶ እውን ክስማዕ ስለ ዘለዎ ስለዚ ንዝያዳ ንሰብ ክትእምን ብዙሕ ኢኻ ትፅዕር ኣብ ሓዳር ናብ ፍቅሪ እንተለኻ ሲንግል ዘሎ ሰብ ግን ብቐሊሉ ወላ ኣብዛ ከተማ እዚኣ እንተዘይመችይዎ ኣብ ካልእ ከተማ ክኸይድ ይኽእል እዚ ስራሕ እንተዘይጥዕሞ ካልእ ስራሕ ክቐይር ይኽእል እዚ ትምህርቲ እንተዘይመችይዎ ካልእ ትምህርቲ ክቐይር ይኽእል ቢዝነስ ንኽፍትን እውን ዝለዓለ ስርሑ ገዲፉ ቢዝነስ ክፍትን ይኽእል ምክንያቱ he has only one person to worry about ስለዚ ትንኮ ንዑ ፅቡቅ ኮይኑ ዝረኣዩ ንኽፍትን ንኽወድቕ ንኽጋገ ዝለዓለ ዕድል ኣለዎ ምክንያቱ ወዲቑ ተማሂሩ ክትንስእ ዝኾነ ፀገም እቲ ዝፍጠረሉ ፀገም ውሑድ ስለ ዝኾነ እዚ እዚኦም very very important ነጥቢ ኣብ ሂወት ሳልሳይ single are more social normally እቶም single ዝኾኑ ሰባት ዝለዓለ social ምስ ሰብ ምርኻብ ምስ ሰብ ምልዛብ ሰባት ምብፃሕ ዕርክነት ምሕዝነት ምስ ሰባት ምውፃእ ዝለዓለ ንሳቶም እዮም social life ዘለዎም ኣብ ሓዳር ዘለዉ ሰባት ኩሉ ግዜ ድሩትነት ኣለዎም ኣብቲ social life ናቶም ከም ድሌቶም ከምቲ ቅድሚ ሓዳር ወይ ቅድሚ ፍቅሪ ዝነበርዎ ክኾኑ ኣይክእሉን እዮም ምክንያቱ እቲ ምሶም ዘሎ ሰብ እውን ኣብቲ ሂወቶም ደረጃ ናይ ምዝራብን ናይ ርእቶ ምሃብን መሰል ስለ ዘለዎ for example single are more likely to support and stay in touch with family socialite with others ንኣብነት ተቐልል ዝበለት ሲንግል ከሎ እቲ ሰብኣይ ወይ ትወዲ ምስ ስድርኡ ምስ ኣሕዋቱ ምስ ዕሩኽቱ ምስ መሓዙቱ ክራኸብ ብዙሕ ግዜ ኣለዎ ይገብሮ ድማ ግዜ ስለ ዘለዎ ንኩሎም ዝኸውን ግዜ ክገብር ይኽእል ሓዳር ወይ ፍቅሪ ምስ ገበረ ግን ቢዚ ክኸውን ይረአ ብፍላይ ሕብረተሰብና ግን ኢኑ ዝረአ ማለት እዩ ሓዳር ምስ ገበረ ኮምፕሊትሊ ምስ ኩሎም ዕሩኽካ ትገብር not really good ሓደ ካብቲ ፀገማት ኣብ ሓዳር ዘለካ እዚ እዩ ምክንያቱ ኣብ ሓፂር ግዜ ኩሉ ሶሻል ላይፍ ናትካ ካንስል ጌርካ ምስ ሓደ ሰብ ጥራይ ክትውዕል no it's not healthy ነቲ ፍቅሪ ነቲ ሓዳር ዲዛስተር እዩ ሰብ ሶሻል ኣኒማል እዩ ብሓባር ብፍላይ ንሕና ተዓባቢያና ምስ ሰብ ይሓጎስና ስለዚ ነቲ ኩሉ ሰብን ነቲ ኩሉ ዘሕስቃካን ዘፃወተካን ዝነበርከ ገዲፍካ ምስኣ ጥራይ ኮይንካ ክትሕጎስ ቀሊል ኣይኮነን ስለዚ ንዓዓ እኩል ትሩፍ ግዜ ሃባ ንስኺ እውን ንዑ እኩል ትሩፍ ግዜ ሃብዮ ግን ናትክ ዕሩኽ ናትክ መሓዙት ናትክ ሰባት ምርካብ ብመጠን ማለት እዩ ኣገዳሲ እዩ ልክዕ ከምቲ ቀደም ቅድሚ ሓዳር ዝነበርካዮ ክትከውን ኣይግባእን ለውጢ ክትገብር ኣለካ ምክንያቱ ናይ ሂወትካ ፕላን እውን ስለ ዘሎ ሕጂ ግን እቲ ሶሻል ላይፍ ናትካ ብተገዳስነት ክትዓየሉ ዝግባእካ ነገር እዩ people who live alone compensate by becoming more social active than those who live with others ስለዚ እቶም ሲንግል ዘለዉ ብተፈጥሮ እንታይ ክገብሩ ይመርፁ more socially engaged ገብሩ ምስ ካልኦት ክራኸቡ ገለ ፅምዋ እውን ስለ ዘሎ ዝያዳ ሞቲቬሽን ኣለዎም ሰባት ተራኺቦም ክዕልሉን ሰባት ክዋስኡን ዝለዓለ ዕድልን ቻንስን ኣለዎም ማለት እዩ ራብዓይ they exercise more single ሰባት ወይ ከዓ በይኖም ዘለዉ ሰባት ዝለዓለ ስፖርት ናይ ምግባርን ናይ ምፍታንን ዕድልን ተኽእሎን ኣለዎም መብዛሕትኡ ሰብ ዝትርዮ ኢኻ ቢንኻ እንተኮይንካ ግዜ ኣለካ ጅም ክትከይድ ትኽእል ደገ ወፂኻ ክትጎይድ ትኽእል ካልእ ነገር ክትገብር ትኽእል ዝለዓለ ንክትገብር ዕድል ኣለካ ምክንያቱ ግዜ ስለ ዘለካ ኣብ ሓዳር ዘሎ ሰብ ግን ሪዝንስ ኤክስኪውዝስ ክፍጠር ይኽእል እዩ ምክንያቱ ሃፍ ኢልካ ኩሉ ግዜ ክትከይድ ከለካ ብፍላይ ድማ እቲ እታ ምሳኻ ዘላ ወይ እቲ ምሳኺ ዘሎ ናይ ስፖርት ወይ ናይ ካልእ ከምኡታት ተበግሶ ዘይወስድን ሞቲቬሽን ዘይብሉ እንተኮይኑ ነቲ ሰብ እንታይ ይገብሮ ኩሉ ግዜ ምክንያት እናፈጠረ ካብኡ ከትርፎ ይመርፅ ማለት እንታይ ኸውን እንጂ ምስ ግዜ ኩሉ ግዜ ፍሉይ ሞራል ተለዎ ጥራይ ሰብ ክኸይድ ዝኽእል እምበር ሓደ ነይሩ ሕጂ ምሳይ ብጣዕሚ ስፖርተኛ ፍሉይ ስፖርተኛ ይትወዲ ወዲ ማላዊ ሰበይቲ ግን ከምኡ ይኮነት እዩ እንጂ ብጣዕሚ ስፖርተኛ ንሳውን ፅቡቅ ነፍሳ ግን ስፖርት ይትፈትን እያ እንጂ ይህን ጌርካ ትኽእለሱ ቤተክርስትያን ይጅም
يا إلنا بقى مجمريا بتعمي يزك على سنير هجيكن الريتم ناتي روتينز لازم فلتته تنا سبورت بزي بزخونه يوم كم زي سجر سلستفلته سلستقبلته زخونه سجا ما يفترنا ስለዚህ ኣብቲ መጀመርያ ግን ሕይል ዝበለይ ነይሩ ምክንያቱ ያ እቲ ነጋ ኤክስኪውዝ ክትግበር ክእል እዩ ግስራሕ ዲኻ ደሊኻ ስለምንታይ ኻ ኣብዚ ገዛ ክትከውን ዘይደሊ ዶ ገለ ዝተፈላለየ ምክንያት ክፈጥረልካ ክእል እዩ ትኸይ ዘይደሊ በዚ መጠን ድማ እንታይ ይብላልና ኣሎ men and women at the age of 18 to 64 who had never been married tend to exercise more than their divorced or married couples. Maryland University ዝገበሮ ሪሰርች ማለት እዩ እቶም ኣክል ዕድመ 18 ክሳብ 94 ዘለዉ ዘይተመርዓውን ኣብ ሓዳር ነዊሕ ዘይገበሩን ሰባት ኣብ ሂወቶም መፅናዕቶም ዝገበረሎም ዝለዓለ ስፖርት ዝገብሩን ዝለዓለ ፊትነስ ዘዘውትሩን ንሶም ኮይኖም ፀኒሖም ካብ ዝተመርዓው ዋላ ካብ ዝተፋትሑ ኢሎም ተመሪዖም ነይሮም ዝተፋትሑ እውን ብልክዕ እንታይ ከም ዝኾኑ እሳቶም እውን ሞቲቬሽን ናቶም ድሮት ይኸውን ማለት እዩ ካልእ መፅናዕቲ ሪሰርች ድማ another study shows that married men were 25% more likely to be overweight or obese compared to single men እንታይ ማለት እዩ ካልእ መፅናዕቲ ድማ እንታይ ረኺቦም 25% ተኽእሎን ደቂ ተባዕትዮ ሲ እንድሕር ተማርዕዮም ወይ ኣብ ሓዳር ወይ ፍቅሪ እንተለዉ 25% ተኽእሎ ኣለዎም ገጀፍትን ክኾኑ ከብዶም ገጅፍ ንክኸውን ወይ ከዓ ልዕሊ ዓቐን ሚዛን ንክህልዎም ማለት እዩ እዚ ሕጂ ሓደ ሪሰርች ዝረኸቦ ማለት እዩ እዚ ከሲንግል ሰብ ብርግፅ ሲንግል ክትከሎ ሰብ ኩሉ ግዜ ነፍሱ ከኣሊ ዝፍትን ቅርፁ ቅርፃ ነፍሳ ክዳና ኩሉ ነገር ክትኣሉ እያ ትፍትን ሓዳር ምስ ገበረ ሰብ ግን for some reason ነቲ ምሳኻ ዘሎ ክትምስጥ ዘይምድላይ ድዩ ወይስ ኣበይ ከይከደኒ ዝብል ሜንታሊቲ ድዩ ንመን ከርኢ ኢለ ዝብል ሜንታሊቲ ድዩ ነፍሱ ከውድቕ ይጅምር ትሰብ ማለት እዩ ሕጂ እቲ ክዳንካን ገለ መሊኻን ሕራይ ቅሩብ ከተጉድሎ ትኽእል ኢኻ ምክንያቱ ዘየድሊ ነፍስኻ ምልዓል ፅቡቕ እንድዩ ጥዕናኻን ኣካላትካን ስፖርት ምግባር ግን ንሰብ ኢልካ ይኮንካን ትገብሮ ንኽትረአ ኢልካ ኣይኮነን ንጥዕና ጥዑይ ሂወት ሕጉስ ሂወት ክህልወካ እንተር ኮይኑ ኣካላትካ ስፖርት ክንገብር ክኽእል ኣለዎ ስለዚ እዚ ምስ ምርኣይን ምስ ስንግልን ገለ ክትሓዝ ኣይግብኦን ግን unfortunately እዚ እውን ዝተራእየ ነገር እዩ ሰባት ሓዳር ምስ ገበሩ ገለገለ ትሪኦም እንጂ ፅቡቕ ነይሮም ሓዳር ምስ ገበሩ ክንዲ ገለ ይኾኑ እንታይ ማለት እዚ በቃ ምግዳስ ይገጥፎ ኣመጋግቦኦም ኣይግደሱን ኣካላቶም ከልዑሉ ኣይፍትኑን ክዳኖም ኣይግድሶምን እዚ ከዓ not good really ነቲ ሓዳር እውን ዓብ ፀገም እዩ ነቲ ምሳኻ ዘሎ ሰብ ንኽትረኽቦ ትገብሮ ዝነበርካ ባህርን ንዑ ምስ ረኸብካ ትገብሮ ዘለካ ባህርን ነንበይኒ ይኸውን ሓደ ሰብ ድማ ፅሒፍለይ እንታይ ኢልኒ ሓንቲ ጓል እያ ፅሒፋትለይ ኢንፋክት ብዙሕ ግዜ እውን ተፃሒፍለይ ብዛዕባ ደቂ ተባዕትዮ ሲ ንኽትረኽቡና ከለኹም መጀመርያ ብዙሕ ትፅዕሩ ክዳንኩም ነብስኹም ኩሉ ነገር ብዙሕ ነገር ትገብሩ ምስ ረኸብኩምና ግን ፈፂምኩም እቲ ተገዳስነት ተጉድልዎ ከምዚ ዘየድሊ ነገር ጌርኩም ትርእይዎ ኢላትኒ ሓቅነት ኣለዎ እዚኣ ምክንያቱ ኣብ ብዙሕ ደቂ ተባዕትዮ ዝረአ ወዲ ተባዕታይ ሓዳኒ ባህር ኣለዎ ነታ ጓል ንኽትረክብ ትሃድን ኢኻ ዘለካ ስለዚ ሃዲንካ ብዙሕ ብልሕታትን ሜላታትን ትጥቀም ነታ ጓል ንኽትእምን ምስ ኣመንካያ ምስ ሃደንካያ ምስ ሓስካያ ግን ድሕሪኡ ፍልጠት እዩ ዘድልየካ ምክንያቱ ምስ ሃደንካያ ልክዕ ክሓድን ናይ እንስሳ ኣይኮነን እዚ ታሰብ ምስ ሓስካያ እውን ኣብቲ ዝሓስካያ ክትፀንዕ ኣለካ ከተጠባብዓ ክትከናኸና ክትክእል ኣለካ ነፍስና ከነውፅቕ ክንሕይድ ክንክእል ኣለና ግን እታ ጓል ኣንስተይትን ክትርዳእ ክትክእል ኣለዋ ትወዲ ስለምንታይ ዘይከናኸና ዘሎ ንዒቅ ዋድዩ ትሕዝቲ ኮይንዋ ድዩ እዚ ከተርድኦ ክትክእል ኣለዋ እንድሕሪ ብስራሕ ንሓዳር ንናብራ ንክዓሊ ዝደክም እንተሎ ናይ ሓዋሩ ዘይኮነ ግን ንግዚኡ እንድሕሪ ኮይኑ እዚ ክትረዳዳእ ክትክእል ኣለካ ትምህርቲ ዩኒቨርሲቲ ይመሃር እንተሎ ንዑ ንክውዲእ ፅዕር እንተሎ ተሓባበር እዮም ምናልባት እቲ ሽዑ ኤክስትራ ይገብር ነይሩ ኸው ንዓኸ ንክረክብ ሕጂ ንዓኸ ስለዝረኸበ ኣብ ትምህርተይ ፎከስ ትገብር ምንታይ ፅቡቕ ዝኾነ ሂወት ክህልወና ክብል ከሎ ቁሩብ ትለይ ኤክስኪውዝ ክኸውን ኣይግባእን ግን ካብኡ ናብኡ ምርድዳእ ክህሉ ክኽእል ኣለዎ እቶም ኣወዳት ግን እዚ ንገብሮ ዘለና ባህሪ ክውገድ ኣለዎ እዚ ቅቡል ባህሪ ኣይኮነትን ልክዕ እታ ጓል ከም ወት ኩሉ ግዜ ከምቲ ቀደም የፍቅረኪ ፅባቐያ ንገልፀላ ዝነበርና ኣብቲ ሓዳር እውን ክንገልፆ ክንፍትን ኣለና እቲ ደቂ ኣንስትዮ ድማ ልክዕ ከምኡ ተገዳስነት ከተርእያ ክትክእላ ኣለክን ነብስኽን ከተለላ ክትክእላ ኣለክን ሓሙሽተ single people tend to live better ድቃስ ኣገዳሲ እዩ ኣብ ጥዕናና እውን ኢልና ስለዚ ሲንግል ሰባት ድማ ኣብ ድቃሱን ዝለዓለ ፅቡቕ ድቃስን ዓሚቕ ድቃስ ኣብ ምርካብን ዝበለፀ ዕድልን ዝበለፀ ክእለትን ወይ ከዓ ናይ ምድቃስ ባህሪ እውን ኣለዎ እንታይ እዩ እዚ ከዓ according to a survey ሓደ መፅናዕቲ ዝገለፆ ብምሉእ እዚ ትምህርቲ ናይ ሎሚ ካብ ሪሰርች ዝመፀ እዩ so according to a survey
singleton to get the most sleep, an average of 7.13 hours a night compared to people in relationship. ሓደ ካልእ መፅናዕቲ ካብ ዝተገበረ ድማ ሲንግል ዘለዎ ወይ በይኖም ዘለዉ ሰባት ዝበለፀን ዝነውሐን ናይ ምድቃስ ጥዑም ድቃስ ናይ ምርካብ ክእለት ኣለዎም እዚ ድማ ብኣቨሬጅ ወይ ማእከላይ ገምጋም 7.13 ሰዓታት ኣብ ለይቲ ጥዑም ድቃስ ንክድቅሱ ይኽእሉ ካብቶም ኣብ ሓዳርን ኣብ ፍቅርን ኣብ ሂወትን ዘለዉ እዚ ካብ ቅልል ዝበለ when living with a person you have many reasons to lose your sleep እዚ ከዓ ኣብ ፍቅርን ኣብ ሓዳርን ከለካ ጥራይ ዘይኮነስ ምስ ማንም ሰብ እንተለካ ኩሉ ግዜ ዝተፈላለየ ምክንያት ኣለካ ድቃስካ ክጎድል ሓደ ምስ ሰብ ትድቅስ ተለካ እቲ ሰብ ከበራብረካ ይኽእል ዝኾነ ነገር ክገብረልካ ክፍጠር ይኽእል ካልኣይ እቲ ሰብ ክሓምም ይኽእል ንስኻ ክትሓምም ትኽእል ሳልሳይ ምስቲ ሰብ ስለ ዘለካ ክትኳረት ትኽእል ክትበዓስ ትኽእል እዚ ንድቃስ ክትሓጒስካ ዘይምድቃስ ክኽእል ዘይምዕጋብ ዝተፈላለየ ምክንያታት ስለ ዘለዎም ክልተ ሰባት ከምኡ ድማ ቆልዓ እንተተወሲኽዎም ካብ ዝያዳ እቲ ድቃስ እናጎደለን እናፀበበን እናኸፍአን እዩ ዝኸይድ ስለዚ ውላድ እውን ነቲ ድቃስ ነቶም ኣብ ሓዳር ዘለዉ ድቃሶም እናጎደለ ከም ዝኸይድ ይገብሮ ስለዚ እቲ ድቃስ ድማ ኣብ ካልእ ክፋል ናይ ሂወቶም እውን ተራ ኣለዎ ፅልዋ ኣለዎ እዚ ድማ እንደገና ሪፕል ኢፌክት ናቱ ድማ ይረአ ኣብ ካልእ ክፋል ስለዚ ፅቡቅ ድቃስ ተዘይረኺቡ ሰብኣይ ወይ እታ ሰበይቲ ንፅባሒቱ ፅቡቕን ሕጉስን ሂወት ክትውዕል ኣይትኽእልን እያ ኣብ ስራሓ ክረድማ ኣይትኽእልን ኣብ ሂወታ ክትሕወት ኣይትኽእልን ኣይትኽእልን እያ ዘይኮነሲ ቁርብ ትለይ ድኽም ዝበለ መንፈስ ኣለዋ እዚ ነገራት ድቃስ ምስ ኣንቀፃል እናኾነ እንተቐፂሉ ድማ ውፅኢት ናይ ሂወቶም ድማ እናጎደለ ስለዚ እቲ ናይ ምምሃርን ናይ ምዕባይን ዝበልናዮ እውን ብውይ ዝፅሎ እንድሕሪ ፅቡቅ ድቃስ ዘይድቅስ ተሃልዩ ወይ ተደይሃልያ ኣብ ትምህርታ ንክትክደስ ከተፅንዕ ንክትዓቢ ዘለዋ ተበግሶ እውን እናተደረተን እናፀበበን ይኸይድ ማለት እዩ ስለዚ እዚ እውን ክሕሰበሉ ክኽእል ኣለዎ ምክንያቱ በይንኻ ምዃን ብዙሕ ዕድላት ክህብ ወይ ብልጫታት ከም ዘለዎ ክንፈልጥ ኣለና መብዛሕትኡ ግዜ በይንኻ ምዃን ከምዚ ሕማም ኮይኑ እናተቆፀረ ንሰባት ደፋፊእካ ሓንቲ ጓል እንታይ ኢላ ትንሲ ንእሽተይ ጓል እያ ጓል 24 ዓመት ኣቢላ 15 ዓመት እያ ኣክቹሊ ብጣዕሚ ንፍዕቲ እያ ሞራላዊት ሰብ እያ ኣብ ስራሓን ኣብ ትምህርታን ዓብዪ ዕላማታት ዘለዋ እያ እንታይ እስኪ ይብልዋ እተን መሓዙታ ወይ እተን ዝፈልጥዋ እንታይ እሞ ክገብረልኪ እዩ ትምህርቲ ክላዕሊ ምስ በፃሕኪ ደይ ኩሉ ወዲ ክፍንፍነኪ እዩ ኣይቀርቡኽን እዮም no this is totally wrong እዚ ዓይነት ኣተሓሳስባ ድማ ደቂ ኣንስትዮና ንታሕቲ ገፀን ከም ዝቀጣ ዝገብረን ዘሎ ብየማናን ብፀጋማን እዚኣ ጓል እዚኣ ሕጂ ኣዝያ ሞራል ዘለዋ ንቅሕትን ጓል እያ ኣብ ከባቢያ ተመሓዝቶ ብምለን ተመርዐን ወልዳ ኣለዋ እቶም ዝቐርቦን ኣወዳት ከምኡ ይብሏ እቶም ቤተሰባት ከምኡ ይብሏ ናይ ግድን እያ እምበር ኣነ በይነይ ፅልልቲ ዘለኹ ከመይ ኢላ ፅልፋትለይ ኣነ በይነይ ደይ ፅለል ዘለኹ ናይ ብሓቂ ድየ ከምኡኸውንቲ ሂወተይ ገለ ኢላት እቲ ዘገርም ኣይመለስኩላን ከማን ኣለኹ ምክንያቱ በዚያ ቪድዮ ክምልሰላ ኢላ ሓሲበ ስለዚ ካብኣ ተበጊሰ እዛ ቪድዮ ክገብራ መሪፀ ማለት እዩ እንታይ ንማለት እዩ ኖ ትሰምዐኒ እንተለኺ ኖ በይንኻ ኣይኮንክን ትገብርዮ ዘለኺ ኣዝዩ ፅቡቕ እዩ ጓል 25 ዓመት ጌና ለይለይ ዝብል ንእስነት እዩ ዘለኪ ንትምህርቲ ከተርክብሉ ትኽእሊ ንስራሕ ከተርክብሉ ትኽእሊ ንፅቡቕ ሓዳር ከተርክብሉ ትኽእሊ እቶም ከምኡ ዝብልኹ ዘለዋ ኣወዳት ንሳቶም ጥራይ ኣይኮኑን ኣወዳት ክንደይ ኣወዳት ኣለዉ ንዓይ ፅሑፍኒ ዝመሃራን ዝምዕብላን ዘለዋ ኢና ንደሊ ዘለና ኣበይ ኣለዋ እዘን ደቂ ኣንስትዮ ይብሉኒ ብኸመይ ከራኽበኩም ይኽእል ኣይዶን ኖ ምክንያቱ ንፍዓት ደቂ ኣንስትዮ ኣለዋ ኣብ ከባቢአን ግን ዘይንፍዓትን ዘይድግፍወንን ሰባት ኣለዉ ንፍዓት ደቂ ተባዕትዮ ኣለዉ ኣብ ከባቢኦም ድማ ከምኡ ነቲ ናቶም ሕልሚ ዝድግፉን ዘተባብዑን ሰባት ኣለዉ ስለዚ እዚ ቻነል እዚ ነቶም ንፍዓት ንቅድሚት ንክትኩልዑ ዘተባብዕን ዝመክርን ቻነል ክኸውን እየ ዝደልዮ ከምኡ ዓይነት ኣብነታውያን ሰባት እውን ከምፅእ መደብ ኣለና ኣብ ቀፃሊ ስለዚ ሓፍተይ ከምኡ ዘለኺ ኖ ኣዝዩ ፅቡቕን ኣዝዩ ዝነኣድን ንዓና ከም ኤርትራውያን ከም ሓበሻ ዓብይ ኩርዓትን ዓብይ ሓበንን ይኽትናትካ ተሓሳስባ ንላዕሊ ክትበፅሕ ድማ ብዙሓት ፕሊዝ ኣብ ታሕቲ እውን ኮመንት ግበሩ ነተን ደቂ ኣንስትዮ ከምኡ ፀገም ዘለወን ናትኩም ምኽሪ ግደፉለን ምክንያቱ እቶም ደቂ ተባዕትዮ ንካልኦት ደቂ ኣንስትዮ ሕልምታተን ንሕፅር ሕልምታተን ንቐትልን ከይንህሉ ክንጥንቀቕ ክንክእል ኣለና ደቂ ኣንስትዮ ልክዕ ክውንጨፋ ክኽእል ኣለወን ሕብረተሰብና ክዓቢ እንተኮይኑ ደቂ ኣንስትዮ ተራ ናይ ጓል ኣንስተይቲ ኣዝዩ መግለፂ ዘይብሉ እዩ ስለዚ ጓል ኣንስተይቲ ብዝተኻለ መጠን ክትድገፍን ክትሕብሕብን ኣለዋ ስለዚ ቁጥሪ 6 ልክዕ ምዚኣ hang out with anyone እጂ ሲንግል ሰብ ምስ ኩሉ ዓይነት ሰብ ክኸይድ ይኽእል
that's a problem sometimes single ሰብ ምስ ኩሉ ዓይነት ሰብ ክኸይድ ስለ ዝኽእል ፀገም ኣብ ኣየ ትፍጠር ዋላ እኳ ፅቡቅ ተኾነ እንታይ ፀገም እታ ጓል ብሙሉእ መሓዙታ ወሊደን ዘለዋ እንተኮይነን እንታይ ክመኽራ ክትወልድ እየን ከተባብዓ ወይ ከዓ ፎርስ ፒር ፕሬሸር ብሎ እታ መሓዙታ ፀቕጢ ክገብራለ ብዛዕባ ቆልዑ ጥራይ ዝዛረባ እንተኮይና ሓንጎላ ብዛዕባ ቆልዑ ክትሓስብ ክትጅምር እያ ሳው ክትግደድ እያ ስለዚ እንታይ ክትገብር ኣለዋ ከምኣ ዝመሃራ ዘለዋ ክትገድ ኣለዋ መሊአን ድማ ኣለዋ ስለዚ نتن نتحت زغوتاخ ديكون كتصعب زلك نتن لعل زغوتاخي نابن كتكدل لك مسون كونكشن تكبر لك او داتون كومو كماخا نلعل قصوم زخدو زلو وحدات يدليو خا بزحات نتحت قصوم زغوتوخا ازيجي بتاع مصبقي سو كل غزي اب ريليشنشيب ناتكم نعاهم موتيفيت نتصبو ነገር ናትኩም ዘጉሉ ሕልኩምን ዘዕብዩኹምን ክደልዩ ክትክሉ ለኩም በንጻሩ ኣብ ፍቅሪ ኣብ ሓዳር ዘሎ ሰብከ Relationship is often put strains on friendship, new or old. It's unlikely that you make new friends of the opposite sex. حدار ويفقر انت لكاغن اتسب تودي مزوزحات محازوت دقنسيو كخيد بزح ايفتوني اي مرصني تاغالو من لك كمو مزوزحات اودات محازوتا كيد اي تفرنيا سلازي اتي فقري وي حدار كل غزي نتمحزنت كان اركنات كان دوب يقبرليو سينجل زلو سب ግን بخمو ኣይድረትን እዩ ስለዚ ዝውን ብልጫ ኣለዎ ግን ዝያዳ ምስ እንታይ ዓይነት ሰብ ትቐርብ ምስ ብዙሕ ዘይኮነ ምስ ውሑድን ፅቡቕን ምርኻብ ኣዝዩ ኣገዳሲ ይኸውን ማለት እዩ እታ ናይ መወዳእታ ድማ እታ ናይ መወዳእታ the final advice እታ ምኽሪ ኩልኹም ሲንግል ኩኑ ንምባል ኣይኮነን እቲ ዕላማ ከመይ ጌርና ነቲ ዘለናዮ ኩነታት ትዝበለፀ ንጥቀመሉ እዩ ስለዚ there is a huge peer and family pressure to hook up in relationship and have kids مبزحت عندك نسيو بفلا تكير خزارة تغينه حرار كجبرة كمرعوا كولدا عبد سقطي زجبر له سدرا كدول كلا ترى ترى حدش أيتمر آخر جنا مل نابلو حنقولا يزروا محازوتا كومو بزعبا قلعات رايز هربا كباب يازولو السب كله تودي ምናልባት ክትረኽቦ ዘይክእል እንተኮይኑ ኩሉ ግዜ ውለዲ ገለ ዝብላ ወዲ ኣወዳት ብዙሕ ባህርያት ይረኣዩ ነታ ጓል ልዕሊ ዓቕሞም ምዃና እንተፈሊጣ ንታሕቲ ክደቕስዋ ዝፍትና ወዳት ኣሎ ብገለ ገይሮም የሚኖም ምስ ሓዝዋ እዚኣ ንላዕሊ ገፃ ተኸይዳ ኣይትኾነን እያ ካብ ዝብል ፍርህድ እዩ ዘይምትእማን ውለድ እናበልካ ነታ ጓል ካብ ፕላና ፋሕፋሕ ከም ዝኣትዋ ይገብርዋ እተን ደቂ ኣንስትዮ ሕጂ ከተስተውዕላ ክትክእል ኣለክ نعاتكن نتحلمخن كم نعاتكن حلم زلو مودات دليا مليون مالو قديم زمت كنت رايت هذا تطعم استزاربك كنت رايت هذا اشتغل this is very important كان يا والد الله مويا جميرنا قريب ناس بلاني I'm very saddened by this بتعمي از حزن حنت قالتي تمرت عدل توهيبوا امن قط اني سانتا قريفاتو صباح نقول خالي تحبشان تمصيمم تمتكالا يقبلوني نات كترا يكونن صقم نخالو تحواتكم تعصيو مالخي ስለዚህ ኣይትውለድ ኣይኮንኩን ዝብል ዘሎ ግን ማኣስ ንወልድ ክንፈልጥ ክንከል ኣለና ሃንደበት ክንወልድ ክንመርፅ የብልና ክንከላኸል ክንክል ኣለና በቲ ኣገባብ እቲ ፍቕሪ ነቲ ውላድ ገለመለ ግዝኡ ክነትሕዞ ክንክል ኣለና ምክንያቱ ትምህርትኻን ገለመሌኻን እንታይ ተብተብ ዘብል ኣለካ እሞ ጓል 23 ዓመት ወይ 21 ዓመት ወይ ጓል 25 27 ዓመት እንታይ ዝህውኻ ኣለዋ ንውላድ ቅድም ትመሃር ዝበለፀ ተሓስ ድሕሪኡ ጽብቕትን ንፍዕትን ኣደ ክትከውን ትኽእል ተመወዳትካ ከምኡ ሓዳር ክትገብር ኩሉ ሰብ ፕሬሸር ትገብር ጽቡቕ ሓዳርካ እኮ ውሑድ እዩ ስለምንታይ ኢና ንደፋፍኦ ነቲ ሰብ ኣይርዳእንን መብዛሕትኡ እቲ ሓዳር ግበር ዝብል እኮ ጽቡቕ ሓዳር እውን የብሉ ንባዕሉ መብዛሕትኡ ሰብ ሓዳራቱ ንፈልጦ ኢና ኣዋጢጥን ኣብ ሽግርን እዩ ዝነብር ክመሃር ክዓባይ ክእልኒ እዩ ዘሎ እዚ ነቲ ክመሃርን ክሰልጥንን ዝፍትን ዘሎ ወዲ ስለምንታይ ደይ ነተባብዖ ስለምንታይ ንድሕሪት ክንኮልፎ ቅን እውን ኣሎ ከይሓልፈኒ ዝብል ኣረዳዳ ኣሎ ስለዚ እሱ እውን ከነስተውዕል ኣለና First, focus on developing yourself and work on what you want to accomplish in life. مجمريا نفسك ممعبال نفسك ملعال نتقد بصحة دلي حلمتاتن بهجتاتن كتدبر مفتاني زتلي. Relationships, marriage, kids will always be there afterwards. فأرديو حدارديو كل عديوم كلهم نزل نسجبركا بقليلو كتجبروا من أو خصنا خايم أي تفوني كديركا. دارت مرتخات مهارة لها ودن داروينكا زبالة حدارت بيكالو زبالة الجوار كتركبها. قال نروينك even more معناته زمهارون جعبينا ودات وحزات وعرات يكون سزي التنعين قالت في الجغرافيا فيو تمرت زلك زلو probably كاوز بلت نخيت رغبي لي زلك زلو كترغبي خدمه دارنا على القص خيتكي
صبغ عدلات النفس خك تقبل لا تجميركي تصبغ يخصبي ماغنيت يختخون دلغي ماغنيت ناخونه زخرتها انت تسعب نسا نشتي مويامز قبرت دكتورات دلو لعل زلو يحتسب فزي نفسخي نال على كان تخيتكي أدلاتكنا قفعي زغيدنا تسوي كيدني نلعل نخيت خدغي زقبرو ميلاتات كون غلي حدا الدحورات حساس بازلو مكتباتيو كاب عندما كنت انقا قد كلا لك سلازي ازيا سينجل كوين كخلخا كنت قمولو زلكا بالحتات نخر إلي يريا مالتي أمبارنا لو متمرتنا كمي جيرنا حرار فورن مقبارنا نفسنا نقرار بمعناته زي تقرب سب نتحرارون كبلاشون كتيقون زي كوينو تبو قبرا كلي زي فليتنا عبينا تقريبنا تاتينا يحايش كابز زقرب زحسب كويا نيرا توم نمجمر ياترين دولهم شمي جورجو دراري بحال ابجي درار زبل channel بزح نخلنا كتقمنا كابينا نزغل يزبلكو تحسو يغرب مالتيو سلازي كالون بتحساسبانا اب قطبانا اب فاينانساوي هيوتنا كمي جيرنا نعبي كمي جيرنا نا بيزنس نا كمي جيرنا ابيت نري نزبل برايفت كلاس سالنا اب ويب سايت ناتي درارهيوت.com زبل ابتعتبون لينك لكم عواتهم كتريوا تقولوا كم دما كم واتشو ناتكم مغري ويناتكم توسخ حساب ابزي اجزاء قربكم تلكم ابتحتي كومنت قبروا لي الا بوكم معناته تناتكم كومنتون نخالوت سلازي تصلوا معناته يحرم بعد نايلو متمرتي ابسود يالا ابقى اسرح حساب الرخب حنكونوا